ኣርእስተ ዜና። ቀዳማይ ሚኒስትር ኣብይ ኣሕመድ ምስ ፕሬዚደንት ሪፐብሊክ ደቡብ ሱዳን ሳልቫ ኪር ማያርዲት ዘቲና ኢሎም። መንግስቲ ዘፈር ጥዕና ንምዝማንን ፅሬቱ ዝሓለወ ግልጋሎት ሕክምና ተበፃሒ ንምግባርን ጠመተ ሂቡ እናሰርሐ ምዃኑ ተገሊጹ። ካብ ወጻኢ ፍሉያት ልኡኻት ትራምፕ ምስ ሰበ ስልጣን ኢራን ንምዝርራብ ናብ ፓኪስታን ክኸዱ ምዃኖም ተገሊጹ። ኣብ ዝተፈላለዩ ኩርናዓት ዓለም ኮይንኩም ፈነውና ምክትታል ትርከቡ ክቡራት ተኸታተልቲ፣ ዕዙዝ ሰላምታና ኣዲስ ኣበባ ካብ ዝመደብር ስቱድዮ ኢቲቪ ይብጻሕኩም። ንሎሚ ቀዳም 17 ሚያዝያ 2018 ዓመተ ምህረት ቀትሪ ሰዓት 9 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣሎም ምሳኹም ክጸንሕ፣ ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ቀዳማይ ሚኒስትር ኣብይ ኣሕመድ ኣብ ማሕበራዊ ምትእስሳር ገጾም ኣብ ዘመሓላለፍዎ መልእኽቲ፣ ምስ ፕሬዚደንት ሪፐብሊክ ደቡብ ሱዳን ሳልቫ ኪር ማያርዲት ንዞባና መልክዕ ኣብ ዘትሕዙን ኣብ መጻኢ ሓበራዊ ጉዳያትን ልምዓት ክልተኣዊ ዘተን ኣካይድና ኢሎም። ክልቲኤን ሃገራት ኣብ ከባቢኤን ዝለዓለ ምዕባለን ተጠቃምነት መረዳእታ ምልውዋጥን ንምትእስሳር ቁጠባ ድማ ኣብ ድልዱል ምትሕብባርን ኢንቨስትመንትን ብምድጋፍ ዕድላት ዘስፍሕሎም ቀጸልቲ ስራሕቲ ኣመልኪቶም ውጽኢታዊ ዘተ ምክያዶም ገሊጾም። ሚኒስትር ጉዳያት ወጻኢ ዶክተር ጌዲዮን ጢሞቴዎስ ምስ ሚኒስትር ጉዳያት ወጻኢ ኖርዌይ ኤስፒን ቤርዝ ዘትዮም። ዶክተር ጌዲዮን ጢሞቴዎስ ኣብቲ እዋን ዘተ ኢትዮጵያን ኖርዌይን ክተሓባበራሎም ዝኽእልሎም ብዙሓት ዓውድታት ከም ዘለዉ ገሊጾም። ኣብ መንጎ ኢትዮጵያን ኖርዌይን ኩለመዳያዊ ምትሕብባር ክህሉ ከም ዝግባእ ብምግላጽ ርክበን ጥንኩር ከም ዝኾነ ኣልዒሎም። ምትሕብባር ክልቲኤን ሃገራት ኣብ ንግዲ፣ ኢንቨስትመንትን ሓለዋ ከባቢን ክሰፍሕ ከም ዝግባእ ኣጽንኦት ሂቦም። ኤስፒን ቤርዝ ብወገኖም፣ ዝተፈላለያ ኩባንያታት ኖርወይ ኣብ ኢትዮጵያ ዘሎ ዕድል ክጥቀሙ ከም ዝደልዩ ሓቢሮም። ኢትዮጵያ ኣሰናዳኢት ሃገር ኮፕ 32 ብምዃና፣ ሃገሮም ኣድላይ ሓገዝ ከም እትገብር ምርግጋጾም እውን ሓበሬታ እቲ ሚኒስቴር ኣመልኪቱ። ዶክተር ጌዲዮን ጢሞቴዎስ ኣብ ኦስሎ ኣብ ዝገበርዎ ጻንሒት፣ ምስ ሚኒስትር ዓለም ለኸ ምትሕብባር ልምዓት ኖርወይ፣ ምስ ሚኒስትር ለውጢ ከባቢ ኣየርን ምስ ዋና ዳይሬክተር ኢንቨስትመንት ፈንድ፣ ምስ ዋና ዳይሬክተር ኤጀንሲ ምትሕብባር ልምዓትን ሰብ ሃብትን ብምትሕብባር ንምስራሕ ኣብ ዘኽእሉ ዓውድታት ዘትዮም። ፍትሒ መረጻ ንምርግጋጽ ንህንጸት ስርዓት ዴሞክራሲ ወሳኒ መሰረት ከም ዝኾነ ዋና ዳይሬክተር ኢንስቲትዩት ሕግን ፍትሕን ፌድሪ ኣምባሳደር ደግፌ ቡላ ገሊጾም። ፍትሒ መረጻ ንምርግጋጽ ዝተዋደደ ግደ ትካላት ወሳኒ ከም ዝኾነ እውን እቶም ዋና ዳይሬክተር ሓቢሮም። ኢንስቲትዩት ሕግን ፍትሕን ፌድሪ ኣብ ኢትዮጵያ ፍትሒ መረጻ ወይ ድማ ኤሌክቶራል ጀስቲስን ግደ ኣካላት ዳይነት ፍትሕን ምምሕዳርን ብዝብል መሪሕ ሓሳብ ዘዳለዎ ኮንፈረንስ ምርምር እናተሳለጠ እዩ። ዋና ዳይሬክተር ኢንስቲትዩት ሕግን ፍትሕን ፌድሪ ኣምባሳደር ደግፌ ቡላ ኣብቲ እዋን ከም ዝበልዎ፣ እቲ ኢንስቲትዩት በብወርሑ ኣብ ዝተፈላለዩ ዛዕባታት መድረኽ ዘተ ብምድላው ግንዛበ ሰብ ሞያን ሕግን ሕብረተሰብን ክዓቢ ብስፍሓት እናሰርሐ ይርከብ። ርእሰ ጉዳይ ፍትሒ መረጻ ዝተሓረየ ንህንጸት ስርዓት ዴሞክራሲ ወሳኒ ስለ ዝኾነ ኢሎም። ኣብ ሃገርና ንመበል ሻውዓይ እዋን ንዝካየድ ሓፈሻዊ መረጻ ዝለዓል ርብርብ ኣብ ዝግበረሉ ዘሎ ኣብዚ ሕዚ እዋን ኣብ ጉዳይ ፍትሒ መረጻ ምዝታይ እዋናውን ኣድላይን ከም ዝኾነ እውን ኣመላኺቶም። ዴሞክራሲ ከም ሓደ ዝተኣሳሰረ ስርዓት ምምልካት ከም ዝግባእን ኣብዚ ከይዲ እጃም ትካላት ቦርድ መረጻ፣ ፖሊስ፣ ዓቃቢ ሕግን ፍትሕን ዘይነጻጸል ከም ዝኾነ ሓቢሮም። ከይዲ መረጻ ውጽኢታዊ ክኸውን ትካላት ጥራሕ እንተኾይኑ ሕድሕድ ዜጋ እጃሙ ክዋጻእ ከም ዘለዎ እውን ወሲኾም ኣገንዚቦም። ማእኸል ስፖርት፣ ትምህርትን ስልጠናን ራስ ሃይሉ ዓለም ለኸ ውድድራት ምክያድ ብዘኽእሉ መልክዑ ብምሕዳሱን ተወሰኽቲ መሰረተ ልምዓታት ብምምላእን ናብ ግልጋሎት ክኣቱ ገይርና ክብላ ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ገሊጸን። እቲ ማእኸል ኣቐዲምና መሪቕና ግልጋሎት ክህብ ምስ ኣጀመርናዮ ብዘጋጠሞ ጸገም ቴክኒክ ምኽንያት ግልጋሎት ኣቋሪጹ ከም ዝጸንሐ ኣዘኻኺረን። ይኹን ደኣ እምበር እቲ ጸገም ቴክኒክ ክፍታሕ ብምግባር ዓለም ለኻዊ መመዘኒ ከማልኡ ዘኽእሉ ተወሰኽቲ መሰረተ ልምዓት ትካላት ኣካላት ብምግባር ተመሊሱ ግልጋሎት ክህብ ከም ዝተገብረ እተን ከንቲባ ሓቢረን። ዓለም ለኸ ስታንዳርድ ኦሎምፒክ ዘማልኡ መሕሰቢ ቦታ፣ ኩለመዳያዊ ጂምናዝየም፣ ኩዕሶ ስክዒት፣ ኩዕሶ ኢድ፣ ቮሊቦል፣ ጉስጢት ውድድራት ማርሻል ኣርት ብምክያድ ዘኽእል መሰረተ ልምዓት፣ ማእኸል ሚድያ፣ ሜዳታት ቴኒስ፣ ኩዕሶ እግርን ካፍቴርያን ሹቓትን ከምኡውን መዘናግዕን ስፍራታት ደው መበሊ መካይንን ኣማሊኡ ዝሓዘ ዘመናዊ ማእኸል ስፖርት እዩ ኢለን እተን ከንቲባ። ኣብ ምክትታል መኣዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። መንግስቲ ዘፈር ጥዕና ንምዝማንን ጽሬቱ ዝሓለወ ግልጋሎት ሕክምና ተበጻሒ ንምግባርን ጠመተ ሂቡ እናሰርሐ ምዃኑ ተገሊጹ። ውጽኢታት ቴክኖሎጂ ኣብ ዘፈር ጥዕና ምውዳድ ጽሬት ግልጋሎት ኣብ ምርግጋጽ መዳይ ልዑል እጃም ከም ዘለዎ ይሕበር። እድሉ ፈቀደ ንዘዋደዶ ጸብጻብ ናዝሬት በሪሁ። መንግስቲ ዘፈር ጥዕና ንምዝማንን ጽሬቱ ዝሓለወ ግልጋሎት ሕክምና ንኹሉ ተበጻሒ ንምግባርን ልዑል ጠመተ ሂቡ እናሰርሐ እዩ። ኣብዚ ከይዲ ውሽጢ ኣጠቓቕማ ቴክኖሎጂ ምዕባይ ከም ቀንዲ ስትራቴጂ ዝተትሓዘ እንትኸውን፣ ብፍላይ ኣብ ኣተሓሕዛ መረዳእታ ዲጂታል፣ ብኤኣይ ቴክኖሎጂን ቀረብ ዘመናዊ መሳርሕታት ሕክምና ጭቡጥ ለውጥታት እናተራእዩ እዮም። በአፍሪካ ደረጃ ሊወዳደር የሚያስችል አሰራር ዘዬን የሚከተል ተቋም ነው። ብብርኪ ኣፍሪካ ክወዳደር ዝኽእል ኣሰራርሓ ዝስዕብ ትካል እዩ። ብርክት ዝበሉ ውፅኢታት ዘምፀአ እዩ። ኣብ ዘፈር ጥዕና ምፍላይ መንሽሮ ጡብ ብዝምልከት ዓብዪ ውፅኢት ኣምፂኡ እዩ። ነዚ ኣብ ዓለም ለኸ ሚድያ ዝተሓተመ፣ ብርክት ዝበሉ ምሁራን ኤኣይ ቅቡልነት ዝረኸበ፣ መሰል በዓል ዋንነት ዝረኸበ እውን ኣብ ሕክምና ብርክት ዝበሉ ውፅኢት፣ ኣብ ሕርሻ እውን ሕማም ቡን ኣብ ምፍላይ ተሰሪሑ እዩ። ውፅኢታት ቴክኖሎጂ ኣብ ዘፈር ጥዕና ምውዳድ ፅሬት ግልጋሎት ኣብ ምርግጋፅ መዳይ ልዑል ግደ ኣለዎም። ጥዕና ንቕድሚት ዝሓሸ ክኸውን ዝኽእል ቴክኖሎጂ ብኣግባቡን ብዝሓሸን ክጥቀም ከሎ እዩ። ስለዚ ሕዚ እናመፁ ዘለዉ ቴክኖሎጂታት በዓል ሞያ ጥዕና ብዝሓሸ ኣፍልጦ ሃልይዎ ንኽጥቀም፣ ምስ ዝመፁ ቴክኖሎጂታት ንኽላመድ ከም ሃገር ዝተዘርግሐ ዲጂታል ስትራቴጂ 2030 ኣሎ። እዚ ናብ ጥዕና እንትመፅእ ዝህልዎ ትርጉም እንታይ እዩ ዝብል፣ ተሓከምቲ ካብቲ ቴክኖሎጂ ከመይ ይርብሑ ዝብል ስትራቴጂ ተቐሪፁ እናተሰርሐ እዩ ዘሎ። ታካሚን በሚጠቅም መልኩ እንዴት መጠቀም ይቻላል የሚለውን አንደኛ በስትራቴጂ ተቀርጾ እየተሰራ ነው። ያ ይቀጥላል። ኢትዮጵያ ዝጀመረቶ ጉዕዞ ብልጽግና ንምዕዋት ብፍልጠትን ክእለትን ዝደንፍዐ ሓይሊ ሰብ ምህላው ወሳኒ እዩ። ኮይኑ ግና እዚ ሓይሊ ሰብ ውጽኢታዊ ክኸውን ዝኽእል ዘተኣማምን ጥዕና እንትህልዎ ጥራሕ እዩ። ህብረተሰቡ የሚፈልገውን አገልግሎት ካገኘ ጤናው ይሻሻላል ማለት ነው። ሕብረተሰብ ዝደልዮ ግልጋሎት ተረኺቡ ጥዕንኡ ይመሓየሽ ማለት እዩ። ዝበለጸ ኣፍራያይ ይኸውን፣ ሕጉስ ይኸውን ማለት እዩ። ስለዚ ከይዱ ከይዱ ኣብ ቁጠባዊ ሽቶ እዛ ሃገር ግደ ዘለዎ እዩ። ጥዕንኡ ዝተሓለወ ሕጉስ ማሕበረሰብ ብምፍጣር ዜጋታት ኣብ ልምዓት ሃገሮምን ውልቃዊ ዕቤቶምን ንኽነጥፉ ዓብዪ እጃም ኣለዎ ማለት እዩ። ብቴክኖሎጂ ዝተሓገዘ ጽሬት ዘፈር ጥዕና ምውሳኽ ተበጻሕነትን ትርጉሙ በዝሒ ጥዕና ጣብያታት ምህላው ጥራሕ ኣይኮነን። ሕልሚ ልምዓት ሃገር ጋህዲ ዝገብር ጥዑይ ኣፍራይ ሓይሊ ምህናጽ እውን እዩ። እዚ ዝተዋደደ ጻዕሪ ጽባሕ ጥንኩር ቁጠባ ዘለዋ ኢትዮጵያ ንምህናጽ ዓብዪ ዋሕስ እዩ። መዋቕር ቁጠባ ኢትዮጵያ ካብ ሕርሻ ናብ ኢንዱስትሪ ንምስግጋር ዝግበር ጻዕሪ ተካእቲ ምህርትታት ናብ ሓዱሽ ምዕራፍ ንኽኣትዉ ዘኽኣለ ምዃኑ ተገሊጹ። ሚኒስቴር ኢንዱስትሪ ከም ዝሓበሮ፣ ጎስጓስ ኢትዮጵያ ተፍሪ ፋብሪካታት ናብ ስራሕ ክምለሱ ብምግባር መጠን ምህርትታት ክዓብዩ ንምግባር ምስ ዝሰርሖ ጎና ጎኒ ኣብዚ ሕዚ እዋን ምህርትታት ኢትዮጵያ ንዕዳጋ ዓለም ምቕራብ ምጅማሩ ኣፍሊጡ። ንጸብጻብ ሜሮን ምትኩ፣ ሙሉ ብርሃን ግርማይ። ካብ ወጻኢ ዝኣቱ ምህርትታት ብውሽጢ ዓዲ ምህርቲ ምትካእ ብዛዕባ ዓቕሚ ምፍራይ ጥራይ ኣይገልጽን፣ መግለጺ ሉዓላውነት እምበር። ኣብ ዝሓለፉ ኣርባዕተ ዓመታት ኣብ ተተካእቲ ምህርቲ ጠመተ ዝገበረት ኢትዮጵያ፣ 96 ዝኾኑ ካብ ወጻኢ ዝኣትዉ ዓይነታት ምህርቲ ኣብ ውሽጢ ዓዲ ንምትካእ ዝሓዘቶ ትልሚ ተዓዊቱ እዩ። በሀገር ውስጥ ሊመረቱ እየቻሉ ከውጭ እናስገባቸው የነበሩ ምርቶች ኣብ ውሽጢ ሃገር ክፈርዩ እናኸኣሉ ካብ ወፃኢ ነእትዎም ዝነበሩ ምህርትታት ዝተካእናዮም ልዕሊ 3.6 ቢልዮን ዶላር እዮም። እቶም ቀዳማይ ሚኒስተር ብተደጋጋሚ ከም ዝገልፅዎ፣ ሃገር ብልመና እንተይኮነ ብረሃፅን ብፍርያት ጥራይ ከም ትቕየር እዩ። ካብ ወፃኢ ምህርትታት ምእታው ጥራይ እንተይኮነ፣ ካብ ወፃኢ ዝኣትዉ ብምትካእ ናብ ወፃኢ ኣብ ትልእኸሉ ብርኪ እያ ትርከብ። ንምፍራይ ዘኽእሉ ብርክት ዝበሉ ስራሕትታት ከም ዝተወገኑን ውፅኢት ከም ዝተረኸብሎም ድማ ሚኒስተር ኢንዳስትሪ ዝኾኑ መላኩ ኣለበል ይገልፁ። በኮምፒውተር ሞኒተር የሚደረጉ የማምረቻ መሳሪያዎች በኢትዮጵያ እየተመረቱ ነው። ብኮምፒውተር ቁፅፅር ዝተገበረሎም መሳርሕታት መፍረዪ ኣብ ኢትዮጵያ እናፈረዩ እዮም። መጠን ፅሬቶም ልዕሊ 99 ሚእታዊ ዝኾን ፋብሪካ መኖ፣ መሕፀቢ ወርቂ፣ ማሽን ጠመተ ብፅፈት እናፈረዩ እዮም ዘለዉ። ዓቕሚ ምፍራይና ብዝለዓለ ብርኪ ወሲኹ እዩ። እዞም ዓበይቲ ስራሕትታት ካብ ወፃኢ ነእትዎ ምህርቲ ብውሽጢ ዓዲ ንምትካእ ሓገዝ ኮይኖም እዮም። ብምኽንያት እዚ እውን ዝረኣይ ረብሓ ከም ሃገር ረኺብና ኢና። ስንጀምር ወደ 343 እንትንጅመር ኣስታት 343 ሚልዮን ዶላር ዘውፅኡ ምህርትታት ኣብ 2014 ዓመተ ምህረት ኣብ ውሽጢ ዓዲ ምትካእ ክኢልና ነይርና። ሕዚ ግና ኣብ ውሽጢ 9 ኣዋርሕ 4.8 ቢልዮን ዶላር ዘውፅኡ ምህርትታት ኣብ ውሽጢ ዓዲ ምትካእ ክኢልና ኢና። ሕዚ ብርክት ኣብ ዝበሉ ዕዳጋታት ምህርቲ ኢትዮጵያ ምርኣይ ሓዱሽ ነገር ኣይኮነን ማለት እዩ። ብፅሒት ዕዳጋና እውን ኣብቲ ሽዑ እዋን ካብ ዝነበሮ 30 ሚእታዊ ሕዚ ግና ናብ 45.8 ሚእታዊ ዓብዩ እዩ። ተተካእቲ ምህርትታት ብብዝሓትን ብፅሬት ንምፍራይ ዓቕሚ ካብ ዝኾኑ ምንቅስቃሳት ኢትዮጵያ ተፍሪ ሓደ እዩ። ፋብሪካታት ብመጠን ዓቕሞም ንኸፍርዩ ዕድል ምፍጣርን ዝተፈላለዩ ዓይነታት ፍርያት ከፍርዩ ምግባር ንምንቅስቃስ ኢትዮጵያ ተፍሪ ከም ዕላማ ተቖፂሮም ዝተዋህብዎ ገዛ ዕዮ እዮም። 3378 የሚደርሱ አነስተኛና መካከለኛ ኢንዱስትሪዎች። ኣስታት 3378 ዝበፅሑ ማእኸላይን ኣናእሽተይን ኢንዱስትሪታት ኣብ ውሽጢ 9 ወርሒ ናብ ምፍራይ ኣትዮም እዮም። 131 ዝበፅሑ ላዕለዎት ኢንዱስትሪታት እውን ናብ ምፍራይ ኣትዮም እዮም። ኢትዮጵያ ውስጥ ይመረት ማለት ባለሀብቱ ከየትም የመጣ ቢሆን። ዜግነቶም ብዘየግድስ ኣብ ውሽጢ ኢትዮጵያ ተፍሪ ማለት ሰብ ሃፍቲ ኣብ ውሽጢ ዓዲ ክሳብ ዘፍረዩ ተረባሕቲ ክንከውን ንኽእል ኢና። ኢትዮጵያ ተፍሪ ግና ደቃ ብስፍሓት ናብ ምህርቲ መፍረያይነት ናብ ፅሬት ትእቱ ማለት ግና ኣብ ኣፀጋሚ ኩነታት ዘየሃድሙ ናትና ዝኾኑ ሰባት ነብዝሕ ማለት እዩ። ሽቶ ኢትዮጵያ ተፍሪ መዋቕራዊ ስግግር ቁጠባ ምምፃእ እዩ። እዚ ማለት ሕርሻ ንኢንዳስትሪ እታወት ንኸቕርብ፣ ኢንዳስትሪ ድማ ንሕርሻ ዘበናዊ መሳርሕታትን ቴክኖሎጂ ንኸቕርብ ምትእስሳር ክልቲኦም ዘፈራት ምጥንኻር እዩ። የኢትዮጵያ ኢንዱስትሪያላይዜሽን ግብርናንም እያዘመነ፣ የማዕድን ሴክተሩንም እያዘመነ፣ የቱሪዝም ሴክተሩንም እያዘመነ። ኢንዱስትሪያላይዜሽን ኢትዮጵያ ንሕርሻ የዝምን እዩ ዘሎ። ዘፈር መኣድን፣ ቱሪዝም፣ ዲጂታል ሴክተር፣ ቁጠባ፣ ማሕበራዊ መሰረተ ልምዓት እውን ብተመሳሳሊ እናዘመነ እዩ ዘሎ። ኣብ ኢትዮጵያ ማሕበራዊ ስግግር ቁጠባ ንምምፃእ ኣብ ዘኽእል ምዕራፍ እዩ ዘሎ ኢልካ ምግላፅ ይከኣል። ኣብዚ ሕዚ እዋን ኢትዮጵያ ተተካእቲ ምህርትታት ካብ ምፍራይ ተሳጊራ ምህርትታት ናብ ዕዳጋ ወፃኢ ብምቕራብ ሸርፊ ወፃኢ እትረኽበሉ ዓቕሚ ኣብ ምዕባይ ትርከብ። እዚ እውን ናብ ወፃኢ ምህርትታት ዝነበረ ፀግዕተኝነት ብምትሓት ኣፍረይቲ ውሽጢ ዓዲ ብብርኪ ዓለም ተወዳደርቲ ንክኾኑ ዕድል ፈጢሩ እዩ። ዜና ዕዳጋ። መገዲ ኣየር ኢትዮጵያ ኣብ ካርጎ ላንድ ኤክሰለንስ ሽልማት ኣብ ክልተ ዓውድታት ተሸላሚ ኮይኑ። እቲ መገዲ ኣየር ኣብ ከተማ ቤልጅየም ሊዥ ኣብ ዝተኻየደ ስነ ስርዓት ሽልማት ካርጎ ዊንግስ ተሸላሚ ምዃኑ ተገሊጹ። ብተወሳኺ እቲ መገዲ ኣየር ኣብ ብሉጽ ምሕዝነት ፍሉይ ተሸላሚ ብምዃን ተዓዋቲ ምዃን ክኢሉ ኣሎ። እቲ ሽልማት ዝህቦ ግልጋሎት እቲ ኩባንያን መዕርፎ ነፈርቲ በሊዥ ምስ ካርጎ ላንድ ዝሃነጾ ሓያል ምሕዝነት መርኣያ ከም ዝኾነ መገዲ ኣየር ኢትዮጵያ ኣፍሊጡ። መገዲ ኣየር ኢትዮጵያ ኣብ ሃምቡርግ ጀርመን ኣብ ዝተኻየደ ሽልማት ፓክስ ራይድሺፕ 2026 ሰለስተ ሽልማት ተዓዊቱ። ኣብቲ መርሃ ግብሪ ብብርኪ ኣፍሪቃ ብሉጽ ግልጋሎት ምግቢን ብሉጽ ሓፈሻዊ ተመክሮ ተጓዓዝትን ከምኡ እውን ኣብቲ መደብ ብሉጽ ትካላት መዕበዪ ህጻናት ኣብ ዝብሉ ዓውድታት ተዓዊቱ። ኣብ መወዳእታ ዜና ወጻኢ። ፍሉያት ልኡኻት ትራምፕ ምስ ሰበስልጣን ኢራን ንምዝርራብ ናብ ፓኪስታን ክኸዱ ምዃኖም ተገሊጹ። ፍሉይ ልኡኽ ትራምፕ ስቲቭ ዊትኮፍን ኣማኻሪኦም ያሬድ ኩሽነር ምስ ኢራን ንምዝርራብ ናብ ፓኪስታን ከምርሑ እዮም። ፍሉይ ልኡኽ ፕሬዚዳንት ኣሜሪካ ዶናልድ ትራምፕ ዝኾኑ ስቲቭ ዊትኮፍን ላዕለዋይ ኣማኻርን ሰብ ኪዳን ጓል ፕሬዚደንት ፕሬዝደንትን ያሬድ ኩሽነር ድሕሪ ሒደት ሰዓታት ምስ ኢራን ናይ ሰላም ዘተ ንምክያድ ናብ ፓኪስታን ከም ዝበጽሑ ዋይት ሃውስ ኣፍሊጡ። ሓላፊት ፕሬስ ሴክሬታርያት ዋይት ሃውስ ካሮሊን ሌቪት ኢራናውያን ክዛረቡ ይደልዮም ዝበላ ኮይነን፣ ምክትል ፕሬዝደንት ኣሜሪካ ጄዲ ቫንስ እቲ ዘተ ዕዉት ተኾይኑ ንምጉዓዝ ብተጠባባቒነት ይጽበዩ ከም ዘለዉ ገሊጸን። ወሃቢ ቃል ሚኒስቴር ጉዳያት ወጻኢ ኢራን እስማኤል ባቃኢ ብወገኖም ምስ ሚኒስትር ጉዳያት ወጻኢ ኢራን ኣባስ ኣራግቺ ዓርቢ ምሸት ኢስላማባድ ከም ዝኣተዉ ገሊጾም። ኣብቲ ዘተ ንምስታፍ ምስ ካልኦት ላዕለዎት ሰበ ስልጣን ፓኪስታን እውን ከም ዝራኸቡ ተዛሪቦም። እቶም ወሃቢ ቃል ኣብ መንጎ ኢራንን ኣሜሪካን ዝኾነ ዓይነት ናይ ድርድር ውጥን የለን ክብሉ ተሰሚዖም። ብኣንጻሩ ቅድሚ እቲ ብባቃኢ ዝተዋሃበ ርእይቶ ሓሳቦም ዝገለጹ ሚኒስትር ምክልኻል ኣሜሪካ ፒት ሄግሴት ቴህራን ጽቡቕ ስምምዕ ንምግባር ዕድል ከም ዘለዋ ገሊጾም። ክትገብሮ ዝግባእ ግን መደብ ኒውክሌር ብረት ምሕዳስ እዩ ክብሉ ኣስሚሮምሉ። ክቡራት ተመልከትቲ፣ ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ቀዳማይ ሚኒስትር ኣብይ ኣሕመድ ምስ ፕሬዝደንት ሪፐብሊክ ደቡብ ሱዳን ሳልቫኪር ማያርዲት ዘቲና ኢሎም። መንግስቲ ዘፈር ጥዕና ንምዝማንን ጽሬቱ ዝሓለወ ግልጋሎት ሕክምና ተበጻሒ ንምግባርን ጠመተ ሂቡ እናሰርሐ ምዃኑ ተገሊጹ። ፍሉያት ልኡኻት ትራምፕ ምስ ሰበ ስልጣን ኢራን ንምዝርራብ ናብ ፓኪስታን ክኸዱ ምዃኖም ተገሊጹ። ክቡራት ተመልከትቲ፣ ንሎሚ ቀዳም 17 ሚያዝያ 2018 ዓመተ ምህረት ቀትሪ ሰዓት 9 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም መስል ነይሩ። ስለ ምክትታልኩም ነመስግን። ጌታቸው ኣሎም ምስ መላእ ሰብ ሞያ ስቱድዮ ሓቢረኩም ነይራ። በብዘለኹሞ ምስ ተረፉ ምድላዋትና ሰናይ ግዜ ክኾነልኩም ትምኒትና እዩ።